ኣብ ዓመተ 2025 ኣብ ኣፍሪቃ ዝበለጸ ዳኛ ተባሂሉ ዝተሸለመ ሶማላዊ ዳኛ ኩዕሶ እግሪ ዑመር ዓብደልቃድር ኣርታን ንመዛዘሚ ጸወታት ዋንጫ ዓለም 2026 ክዳኒ ፈላማይ ሶማላዊ ዳኛ ኮይኑ ድሕሪ ምምራጹ፣ ናብ ኣሜሪካ ኣብ ዘምርሓሉ ግን መንግስቲ እቲ ሃገር ናብቲ ሃገር ከይኣቱ ስለ ዝኸልከሎ፣ ካብቲ ከም መጀመርታ እዋን ከም ዳኛ ክሳተፈሉ ተኽእሎ ዝነበሮ ዋንጫ ዓለም ክተርፍ እንከሎ ናብ ሃገሩ ድማ ተመሊሱ እዩ። ሕጂ ድማ ፌደሬሽን ኩዕሶ እግሪ ኤውሮጳ ወይ ዩኤፋ ነቲ ኣሜሪካ ዝነጸገቶ ናይ ኣፍሪቃ ዝበለጸ ዳኛ ዝኾነ ዑመር ኣርታን ኣብ ዝመጽእ ዘሎ ወርሒ 8 ኣብ ዝካየድ መዛዘሚ ጸወታ ሱፐር ካፕ ዩኤፋ ኣብ መንጎ ክለባት ፓሪስ ሳን ጀርማንን ኣስቶን ቪላን ክዳኒ መሪጽዎ ከም ዘሎ ዕላዊ ገይሩ። ፌደሬሽን ኩዕሶ እግሪ ኤውሮጳ ኣብቲ ኣውጺእዎ ዘሎ መግለጺ፣ ወዲ 34 ዓመት ዑመር ኣርታን ኣብ ንኡስ ዕድሚኡ ኣብ ዝለዓለ ደረጃታት ዳንነት ዝበጽሐ፣ ብፊፋ ድማ ንዋንጫ ዓለም ክዳኒ ተመሪጹ ዝነበረ፣ ግን ከኣ ኣሜሪካ ምእታው ዝኸልአቶ ዳኛ እዩ ድሕሪ ምባል፣ ብመሰረት ምስ ፌደሬሽን ኩዕሶ እግሪ ኣፍሪቃ ወይ ካፍ ኣብ ዝሓለፈ ቀረባ እዋን ዝተፈረመ ሰነድ ምርድዳእ፣ ፌደሬሽን ኩዕሶ እግሪ ኤውሮጳ ነቲ ኣብ መንጎ ፓሪስ ሳን ጀርማንን ኣስቶን ቪላን ዝካየድ ጸወታ ዑመር ኣርታን ክዳንዮ ወሲኑ ምህላዉ ዕላዊ ገይሩ። እቲ ኣብ መንጎ ካፍ ማለት ፌደሬሽን ኩዕሶ እግሪ ኣፍሪቃን ፌደሬሽን ኩዕሶ እግሪ ኤውሮጳ ዩኤፋን ተገይሩ ኣሎ ዝተባህለ ስምምዕ ድማ፣ ክልቲኦም ፌደሬሽናት ኩዕሶ እግሪ ኣብ ምዕባይ ኣብ ዝተፈላለየ መዳያት ምትሕብባር ክገብሩ ዝብል ኮይኑ፣ እቲ ምትሕብባር ከኣ ክሳብ ዳንነት ዘጠቓለለ እዩ። ፕሬዚደንት ፌደሬሽን ኩዕሶ እግሪ ኤውሮጳ ዩኤፋ ዝኾነ ኣሌክሳንደር ሴፈሪን ብወገኑ ነዚ ምምራጽ ኣመልኪቱ ኣብ ዝሃቦ መግለጺ፣ ዑመር ኣርታን መንእሰይ እዩ፣ ግን ከኣ ተመክሮ ዘለዎ እዩ። ኣብ ዝለዓለ ውድድራት ናይ ኣፍሪቃ ጸወታታት ድማ ብቕዓቱ ኣመስኪሩ እዩ። ኩዕሶ እግሪ ከኣ ህዝብታት ንኸራኽብ እዩ ተፈጢሩ። ዩኤፋ ድማ ንዑመር ኣርታን ከምኡ ድማ ንዘለዎ ብቕዓት ክብሪ ንኽህብ መሪጽዎ ኣሎ ኢሉ። ፕሬዚደንት ፌደሬሽን ኩዕሶ እግሪ ኣፍሪቃ ወይ ካፍ ዝኾነ ፓትሪስ ሞትሴፐ ድማ፣ ዑመር ኣርታን ንሶማልያን ንመላእ ኣፍሪቃን ኣኹሪዕዋ እዩ ድሕሪ ምባል፣ ኣብ ዓመተ 2025 ዝበለጸ ዳኛ ናይ ኣፍሪቃ ተባሂሉ ተሸሊሙ እዩ። ብፊፋ እውን ኣብ ዋንጫ ዓለም ንኽዳኒ ተመሪጹ ነይሩ። ሕጂ ኸኣ ንጸወታ ሱፐር ዋንጫ ኤውሮጳ ንኽዳኒ ብናይ ኤውሮጳ ፌደሬሽን ምምራጹ ምስጋና ይግብኦም ብምባል፣ እቲ ውሳነ ንዑመር ኣርታን ጥራይ ዘይኮነ ንኣፍሪቃውያን ደያኑ፣ ከምኡውን ኩዕሶ እግሪ ንህዝብታት ኣፍሪቃን ኤውሮጳን ዓለምን ኣብ ሓደ ዘምጽእ ምዃኑ ምስክር እዩ ክብል ተዛሪቡ ኣሎ። ኣብዚ ሰሙን ስዑድ ዓረብ ንኣርባዕተ ኢትዮጵያውያን ብሞት ከም ዝቐጽዐት ክትሕብር እንከላ፣ መንግስቲ ኢትዮጵያ ድማ ንልዕሊ 1600 ዜጋታታ ምሕረት ከም ዝተገብረሎም ገሊጻ። ሚኒስትሪ ውሽጣዊ ጉዳያት ስዑድ ዓረብ ድማ ካብቶም ኣርባዕተ ኢትዮጵያውያን እቶም ክልተ ኣብ ኣውራጃ ናጅራን ብማሕነቕቲ ከም ዝተቐተሉ ክገልጽ እንከሎ፣ እቶም ክልተ ድማ ኣብ ኣውራጃ ዓሲር ብማሕነቕቲ ከም ዝተቐተሉ እዩ ኣፍሊጡ ዘሎ። እቶም ኣርባዕተ ሞት ዝተፈርዶም ኢትዮጵያውያን ሓሽሽ ሒዞም ናብ ስዑድ ዓረብ ብምእታዎም ከም ዝኾነ እቲ መግለጺ ወሲኹ ሓቢሩ። ሚኒስትሪ ጉዳያት ወጻኢ ኢትዮጵያ ብወገኑ ኣብ ኣብያተ ማእሰርቲ ስዑድ ዓረብ ንዝርከቡ 1655 ኢትዮጵያውያን ምሕረት ተገይሩሎም ክሶም ከም ዝእለ ከም ዝገበረ ኣፍሊጡ ኣሎ። ሂዩማን ራይት ዎች ዝበሃል ተጣባቒ ሰብኣዊ መሰል ዝኾነ ትካል ኣብ ዘውጽኦ ጸብጻብ፣ ሰበ ስልጣን ስዑድ ዓረብ ንሰለስተ ኢትዮጵያውያን ብሞት ክቐጽዑ እንከለዉ፣ ፍርዲ ሞት ካልኦት 65 ዜጋታት ግን ከም ዝተናውሐ ሓቢሩ ነይሩ እዩ። ሚኒስትሪ ጉዳያት ወጻኢ ኣብ ዘውጽኦ መግለጺ ግን፣ እቲ ሚኒስትሪ ምስ ኤምባሲ ኢትዮጵያ ኣብ ሪያድን ዋና ቆንስል ኣብ ጅዳን ብምውህሃድ ዝገበሮ ዲፕሎማስያዊ ጻዕሪ ስዒቡ፣ እቶም ኢትዮጵያውያን ምሕረት ከም ዝተገብረሎም ሓቢሩ። እንተኾነ፣ እቲ መግለጺ ብዛዕባ እቶም ብሞት ክቕጽዑ ዝጽበዩ ዘለዉ ኮነ ብዛዕባ እቶም ዛጊት ብሞት ዝተቐጽዑ ዝበሎ የለን። ሚኒስትሪ ውሽጣዊ ጉዳያት ስዑዲ ዓረብ ኣብ ዝተፈላለየ እዋናት ንሞት ዝፈርዶም ኢትዮጵያውያን ኣመልኪቱ ኣብ ዘውጽኦ መግለጺ፣ ሃይማኖታዊ መልእኽትን ሕጊ ሸሪዓን ብምጥቃስ ኣስማት እቶም ግዳያት እዩ ዝዝርዝር። ሂዩማን ራይት ዎች ኣቐዲሙ ኣብ ስዑዲ ዓረብ ብውሕዱ 65 ኢትዮጵያውያን ስደተኛታት ምስ ዕጸ ፋርስ ማለት ሓሽሽ ብዝተኣሳሰር ገበን ናይ ሞት ፍርዲ ይጽበዮም ከም ዘሎ ጸብጺቡ ነይሩ እዩ። ኣብ ዝሓለፈ ቀረባ እዋን ወጺኡ ኣብ ዝነበረ ጸብጻብ፣ ስዑዲ ዓረብ ኣብ ዝሓለፉ ዓመታት ብፍሉይ ምስ ዕጸ ፋርስ ዝተኣሳሰሩ ገበናት ኢትዮጵያውያን ዝርከብዎም ብዙሓት ወጻእተኛታት ንሞት ከም ዝፈረደትን መወዳእትኡ ድማ ብማሕነቕቲ ከም ዝቐተለትን ተሓቢሩ ነይሩ እዩ። ክልተ ካብ ቀንዲ ኣማኸርቲ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝኾኑ ጌታቸው ረዳን ረድዋን ሑሴንን ነቲ ኣብዚ እዋን ንትግራይ ዝመርሕ ዘሎ ህወሓት ኲናት ክውልዕ ይደሊ ኣሎ ብምባል ነቒፎም። ንሶም ኣብ ማዕከን ዜና ኣልጀዚራ ዘርጊሖም ኣብ ዘለዉ ሓበራዊ ጽሑፍ፣ ንስምምዕ ፕሪቶርያ ብህዝቢ ተቐባልነት ዝረኸበ ስምምዕ እዩ ነይሩ ክብልዎ እንከለዉ፣ ኣብ ውሽጢ ህወሓት ግን እቶም ጥሩፋት ዝኾኑ ኣካላት ክሳብ ዘተኣኻኸቡን ከም ብሓድሽ ውግእ ክሳብ ዝኸፍቱን ግዝያዊ ስምምዕ ጥራይ እዮም ዝደልዩ ነይሮም። መራሒ ኤርትራ ኢሳያስ ኣፈወርቂ ድማ ነቲ ስምምዕ ናይ CIA ውዲት እዩ ብምባል እውን ነጺግዎ እዩ ክብሉ እንከለዉ፣ ኤርትራ ከኣ ምስ ህወሓትን ፋኖን ጽምዶ ዝብል ሽርክነት ብምምስራት ኣብ ኣስመራ፣ መቐለን ሱዳንን ተደጋጋሚ ርክባት ይገብሩ ኣለዉ ኢሎም። ኣብቲ ጽሑፍ ረድዋን ሑሴንን ጌታቸው ረዳን ቀጺሎም ንህወሓት ብምፍራስ ግዝያዊ መንግስቲ ክኸስዎ እንከለዉ፣ ኣብዚ እዋን ድማ ሓገዝ ናይ ኤርትራ ይረክብ ከም ዘሎን ኣብ ልዕሊ ፈደራል መንግስቲ ከኣ ኲናት ንምጅማር ሰራዊቱ ይዕጥቕ ኣሎ ብምባል ከሲሶም። ጌታቸው ረዳን ሬድዋን ሑሴንን ኤርትራ ንህወሓት ትሕግዝ ኣላ ብምባል ኣቕሪቦሞ ኣብ ዘለዉ ክሲ፣ ኤርትራ ንህወሓት ብኸመይ ትሕግዞ ኣላ ብልክዕ እኳ እንተዘይጠቐሱ፣ ብሓገዝ ኤርትራ ግን ሓደሽቲ ሰራዊት ይኸትቡ፣ ታዕሊም ይገብሩ፣ ከምኡ ድማ ንሰራዊቶም ዕጥቂ የዕጥቑ ኣለዉ ብምባል እዮም ማሕበረሰብ ዓለም ንህወሓት ኲናት ከይጅምር ጸቕጢ ክገብረሉ ጻውዒት ኣቕሪቦም ዘለዉ። ብተወሳኺ ጌታቸው ረዳን ሬድዋን ሑሴንን ህወሓት ካብ ኤርትራ ተማሂሩ ብሓይሊ መንእሰያት ይገፍፍን ናብ ሰራዊት ይዕስክርን ኣሎ ብምባል እውን ከሲሶሞ እዮም ዘለዉ። እዚ ከምዚ ኢሉ እንከሎ ድማ ኣብ መንጎ ህወሓትን መንግስቲ ፈደራልን ደጊሙ ኲናት ከይውላዕ ስግኣት ሓዲሩ ኣብ ዘለወሉ ግዜ፣ ኣብ ስምምዕ ፕሪቶርያ ንሕብረት ኣፍሪቃ ወኪሉ እቲ ስምምዕ ንኽትግበር ልዑል ግደ ዝተጻወተ ናይ ቅድም ፕሬዝደንት ናይጄርያ ከምኡ እውን ወኪል ሕብረት ኣፍሪቃ ዝኾነ ኦሉሳገን ኦባሳንጆ ኣብ መቐለ ምብጻሕ ይገብር ከም ዘሎን ምስ ኣቦ ወንበር ህወሓት ዶክተር ደብረጽዮን ገብረሚካኤል ተራኺቡ ድማ ከም ዘተየ ተገሊጹ ኣሎ። ብቤት ጽሕፈት ፕሬዝደንት ክልል ትግራይ ወጺኡ ኣብ ዘሎ ጸብጻብ፣ ኦሉሳገን ኦባሳንጆ ሓሙስ 11 ሰነ ናብ መቐለ ከም ዝኣተወን ኣብቲ ኣብ መቐለ ዝጸንሓሉ ድማ ምስ ላዕለዎት ሰበስልጣን እቲ ክልል ክዘራረብ ከም ዝኾነን ምስ ደብረጽዮን ተራኺቡ ድማ ኲናት ንኸይለዓል ክግበር ዘለዎ ጻዕርታት ከምኡ ድማ ብዛዕባ ትግባረ ስምምዕ ሰላም ፕሪቶርያ ክዛተ ምዃኑ ተገሊጹ። እቲ ዘተ ብተወሳኺ ብዛዕባ ዘሎ ፖለቲካውን ጸጥታውን ኩነታት እቲ ክልል ከምኡ ድማ እንዳዓረገ ዝመጽእ ዘሎ ወጥርን ብዛዕባ ምምልማል ሰራዊትን እውን ዘጠቓልል ክኸውን ምዃኑ ተገሊጹ ኣሎ። ኣሜሪካን ኢራንን ንኻልኣይ መዓልቲ ተኸታታሊ ማዕበል ሚሳይላት ተለዋዊጠን። ኣሜሪካን ኢራንን ንኻልኣይ ተኸታታሊ መዓልቲ ኣብ መላእ ማእከላይ ምብራቕ ዳርባ ሚሳይላት ብምልውዋጥ፣ ነቲ ድሮ ኣብ ወርሒ ሚያዝያ ኣብ መንጎ ክልቲኤን ኣብ ስምምዕ ተበጺሑ ዝነበረ ተኹሲ ደው ምባል ዝያዳ ኣብ ሓደጋ የእትየንኦ ኣለዋ። ማእከላይ እዚ ኣሜሪካ ወይ ሴንትኮም ኣብ ደቡባዊ ኢራን ንዝርከቡ ወተሃደራዊ መዓስከራትን መጸናጸኒ ራዳርን ዕላማ ከም ዝገበረ ገሊጹ። ፕሬዚደንት ዶናልድ ትራምፕ ኢራን ኲናት ንሓዋሩ ደው ንምባል ውዕል ንምግባር ኣዝዩ ነዊሕ ግዜ ከም ዝወሰደት ብምግላጽ፣ ሓይልታት ኣሜሪካ ንኢራን ኣበርቲዖም ክሃርምዋ ምዃኖም ድሕሪ ምሕባር እዩ እቲ መጥቃዕቲ ተፈጺሙ። ከም ግብረ መልሲ ድማ ኢራን ኣብ መላእ እቲ ዞባ ኣብ ዝርከባ ሃገራት ንወተሃደራዊ መዓስከራት ኣሜሪካ ዕላማ ዝገበረ መጥቃዕቲ ጀሚራ ኣላ። ኣብ ባሕሬንን ኩዌትን ዝርከባ ወተሃደራውያን መዓስከራት ኣሜሪካ ንኻልኣይ መዓልቲ ኣብ ትሕቲ ተኹሲ ኢራን ክኣትዋ እንከለዋ፣ እስላማዊ ሓለዋ ሰውራ ኢራን ድማ ኣብ ዮርዳኖስ ናብ ዝርከብ ማእከላይ እዚ ኣሜሪካ ባሊስቲክ ሚሳይላት ከም ዝተኮሰ ገሊጹ። ሓለዋ ሰውራ ኢራን ኣብ ዮርዳኖስ ኣብ ዝርከብ መዓስከር ሓይሊ ኣየር ሙዋፋቕ ሳልቲ 12 ባሊስቲክ ሚሳይላት ድሕሪ ምትኳሱ፣ ብዙሓት ነፈርቲ ውግእ ኣሜሪካን መሳለጥያታትን ከም ዘዕነወ እዩ ዝገልጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።